ሰላም ሰላም ተኸታተልቲ ማኪ ሚድያ ንለማዓንቲ ሕፅር ዝበለ ሳንታ ሒዘልኩም ቀሪበ ኣለኹ። ሰናይ ምክትታል። ሞኪረ ክሳብ ዝሕክየኒ ሞኪረ ዝኣተኽዎ ንዘይምፍራስ ዝኣጎድክዎ ንዘይምጥፋእ ዘብኳዕኽዎ ንዘይምድፋእ ብዙሕ ሞኪረ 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 ብዙሕ ሞኪረ ንሱ ግና መልክዕን መቐመጥን ዝርእየ እንቱ ኣይዓረፈን። ብቕድሚቱ ዝመፁ ብኽረ ለሚን ዝመስሉጡ እንትርኢ ምጥማት ኣይገደፈን ካሊእ ርኢ ካሊእ ምነ ኣነ እንተለኹ ጨና ተለኸየት ብዝሓለፈት ቁፅሪ ከም ከልቢ ደድሕሪ ኣይኸይድ ቀለልቲ ዕንቱ ነናባጓላት ማዕኮር ይልጠፍ ፍቕረይ ምሳይ ከሎ ገና ቀደም ጀሚሩ ሓዲጉ ንኸይዱ መዓዝ እየ ዝወሰንኩ ልክዕ ዓመታት ከምዘይተዓገሰ ሰብ ልክዕ ንዘመናት ርኡ ከምዘይርእየ ሰብ ብፍላጡ ከምዘይዕረይ ምስተረድአኒ ሓሙሽተ ቅርሺ ሻሒ ናይሰተኹ ሓሙሽተ ዓመታት ዝነደቅዎ ገዛይ ንምፍራስ ተስማዕሚዐ ኬድካ ኸምኡ ኪድ ክብሎ ሲለ ዝተቋፀርናሉ እንዳቡና ቀዲም ንኸይዱ ቡንኡ ብዝሓልፍ ኣጓላት ብምጥማት የወራርዶ ልበይ ድንግፅ ድንግፅ ክብል ተሰምዐኒ ብድሕሪቱ የመፃፃይ ናብኡ ክሳብ ዝበፅሕ ስልኪ ምስ ሓዘ እዩ ዘሎ ርአዮ ጠጠው ኢለ ግደፊ በጃኺ ከመይ ዝመሰለት ፍሉይ ማዕኮር ዘለዋ ርኢ መስልኪ ግና ማዕኮር ዓብዪ ተኾነ ዋላ ካብ ናትኪ ማዕኮር ግን ፍፁም ኣይበልፅን ክብል ሰምዐዮ ውሽጠይ ተቓፂሉ ኣብ መንገድ ደስፋልቲ ብማዓኮረይ ክወድቕ ምንም ኣይቀረየኒ ተንገዳጊደ ድንጋፅ ኣይኮነን ንዓመታት ፍቕሩ ዝመቐላነ ጓላት ከም ዘለዋ ኣይፈልጥ እየ ሓደ ሓደ ግዜ ተረፍ ከም ዝበፅሐኒ ነቲ ተረፍ ከም ዘጠዓዓሞ እውን ብደንቢ እየ ዝፈልጥ ናይ ሕዚ ስምዒተይ ግና ናይ ተስፋ ምቑራፅ መሰለኒ ንዘይምውሳን ዝፈራሕኹ መሲሉ ተሰሚዑኒ ዝተሓበአ ነገር ብኩሉ ቦታ እንትረአ ሰብና ሰምዖ ከምዚ እንትብል ብፍላጡ መሲሉ ተሰሚዑኒ ኣነ ኪድ በቃ ንኽብሉ ዝደለየ መሰለኒ ንኸይስማዕ ንኸይረአ ዝገብሮ ነበረ ነገር ዝሓደጎ መሲሉ ተሰሚዑኒ ሰሚዐዮ ቆሪፁለይ ኪድ ኢለ ንኽሓድጎ ዝደለየ መሰለኒ ተረፍ መረፉ እውን ንኽኸልአኒ ዝደለየ ይመስሉኒ እቲ ይመስለኒ ዝብሎ ዘለኹ ኣፍሪሑኒ እቲ ይመስለኒ ዝብሎ ዘለኹ ኣስጊኡኒ ኣብ ጥቕኡ በፂሐ ኮፍ በልኩ ልክዕ ምስ ርኤኒ ክድውሌ ድሓር ቻው ቻው ኢሉ ትስንክ ዓፅዎ የፍቅርኦ ብዝነበራይ ዕንተ ይርእዩ ካልኦት ብዝርኣየ ዕንቱ ርእኒ ክዛረብ ከሎ ከምዝሰማዕኽዎ ፈሊጡኒ ግና ኣይደንጠፀን ግምተይ ልክዕ ነበረ ብሰራውር ደመይ ደም ዘይኮነ ዝኸድ ዘሎ በረድ ማይ ዝኸድ ዘሎ መሲሉ ተሰምዐኒ ክቆድረኒ ጀሚሩ ኤፊ ክብል ፀዊዐዮ ኢሉኒ ልብ በሉለይ ወየ ወየ ማዕረይ ተይበልክኒ ፍቕረይ ካብ ዝትካእ ኣዋርሒ ሓሊፎም እዮም ይብለኒ ስቕ ንኸይብል ኢሉ ኣለኹ የለኹን ከምባል እዩ ኣባሓሕልኡ ይስምዐኒ እዩ ኣይስምዐኒን እዩ እቲ ኩነታት ካብ ካሊእ ጓል ፍቕሪ ሒዙካ ድዩ ካሊእ ጓል ኣፍቂርካ ዲኻ ስቕበለ መልሲ ይሃበንን መልሱ ግን ይፈልጦ እየ ኤፊ ኣይንገረኒ እምበር ወጊሑ ብዝመሸየ ቅፅሪ ኪድ ኪድ ዝብል ስምዒት ክስምዖ ትገብር ሓዲካያ ናባይ ምፃእ ናባይ ንዓ ትብሎ ኣነ ዘይፈልጣ ቻባሓሊት ገላቢት ኣለቶ ቅድሚ ሕዚ ዝደሊ ንዓይ ጥራሕ ነበረ ፍቕሪ ዝልግሰሉ ተቆሪርዎ ዘምቆ ተኸፊእዎ ዘቕስኖ ተበኽዩ ዘፀናንኦ ኣነ ጥራሕ ነይረ ኣነ ጥራሕ ሕዚ ግና ካሊእ እያ ሕዚ ግና ካሊእ ኣለቶ ትጡዒ በሊዓ ተረፍ ትልእኸለይ ትጡዒ በሊዓ ቅላጥ ትልእኸለይ ካሊእ ካሊእ ኣለቶ ኤፊ ኤፊ ኣቤት ኣቤት ኢሉኒ ተመስገን ክሰምዐኒ ደልየሎ ተዳልየሎ ኣንቶ ዝበልክኹም ነገር ልክዕ ነይረ ኪድበልኒ ክብለኒ እዩ ዘለዓለም
ኣብ ዘይጠፍእ ሓዊ ከም ምሽሓሪ ዘቃፅለኒ ገዲፉ ግልፂ ገይሩ ክገላግለኒ እዩ ኢለ ፈሪሐ። እቲ ነገር ብጣዕሚ ከቢድ እዩ፣ ግና ክፈልጥ ደለይ ተዛረበኒ ኤፊ ክብል ጠይቀዮ። ትፈልጢ ኢኺ ትፈልጥየ ነገር ተዘይትሓትኒ የዒን ተፍጢጡ ንዓይተይ ተሰከፈኒ ፀጉሩ ተይሓኸኻ መለሰለይ። ኣይበልኩኹምን እኳ ይልኒ ነይሩ ፍርሕ ትበዕና በልኩ ርእዮ። ተይደልየ ዝበኒ ፍቕሪ ክቐሪየኒ ተሓሰብ ኳላ ሓባርነት ዘይብሉ ፍቕሪ ሩዋ ከም ዘየሻግር ዓቐብ ከም ዘየወፀኒ ለይቲ ከም ዘየውግሐለይ ተሓሰብ ኳላ እቲ ሓቂ ምስማዕ ግና ፈሪሐ። ግና መሊሰ ደጊመ ጠይቀዮ ዲኻ ዝበልካ ኤፊ ከምኡ ዲኻ ኢልካ ኢለዮ። ክብር ትዕለኒ ክጥንክረለኒ ክተብዐለኒ ዝወረደ ፍቕሪ ይደልን ክኸድ ዝደለየ ሰብ ከፈል ተበልካዮ ምኸዱ ዘይተርፍ እዩ። ስክፍታ እምበር ፍቕሪ ዘየፅንሖ ሰብ ብመሓዝ ዘምፆ ነገር የለን ምስ በልክዎ እወ ትኽክል ይኽ ክብል መለሰለይ። መልሱ ልዕሊ ጥይ ተቕሰለኒ ብኻራ ወጊእኒ ግና ክብር ትዕለኒ ፍቕሪ ዘይኣሰሮ እግሪ ኣነ ኸኣስሮ ይደለኹን ንክኸድ ንዝተበገሰ እግሩ ከትርፎ ይደለኹን ክኸድ ንዝደለየ ልቡ ክልምኖ ኣይፈተኹን ግና ከቢድ እዩ ቃላቱ ልዕሊ ጥይት የቕስለካ ብኻራ ይወግአካ እሞ ክሓድገካ ክትገድፈኒ ትደሊ ኤፊ ኢለ ደጊመ ጠይቀዮ። መልሱ ዝፈልጡ ሕቶ ሓቲተዮ ከምኡ ኣይኮነን ግና በቃ ብውዕለታ ክእሰር ይደልን ፅቡቕ ነገር ኣሕሊፍናኢና ግና በቃ ኢሉኒ ኣፍጢጡ እናርአየኒ ግና በቃ እንታይ ግና በቃ እንታይ ኤፊ ክብል ጠይቀዮ። ዘፍቅረከ ይመስለንን ማለተይ ሕዚ ኣብ ሕዚ ኣዘራርብኡ ስጋይ ምንጥልጥለ በለለይ መልሱ ኣሕሚሙኒ ብጣዕሚ ኣሕሚሙኒ ርእዮ ኣዕንቱ ብዘይስክፍታ ኣፍጢጡ ይርእየኒ ዝሰትዮ ነበረ ቡና ረእኽዎ ልክዕ ከም ፍቕርና ጀሚሩ ዘቋረፆ ነቲ ቡና እውን ኣብ ፍርቂ ኣቋሪፅዎ ነበረ ነቲ ቡና እውን ክሓድጎ እምበር ኣሚቑ ክሰትዮ ይደለየን መሊሰ ርእዮ ፍቕርና ከም ዝተበሳሰዐ ቆርቆሮ እዩ ብጠብጠብ ጀሚሩ ክዳንካ ዘጥልቅየካ ሙሉእ ብምሉእ ተዘይተቐይሩ ኩሉ ሻብ ከም ዘፍስስ ቆርቆሮ ከምኡ እዩ ፍቕርና ንኡኡ ብምስኣነይ ህይወተይ ከም ዝበላሾ ብደንቢ ገይረ ይፈልጥ እየ ካብ ብርሃን ኣውፅኡ ናብ ፀልማት ከም ዝደርበየኒ ነዚ እውን ብደንቢ ገይረ ይፈልጦ እየ ግና ክኸድ ንዝደለየ ሰብ ኣይትኸይድ ምዋል ትኽክል ኣይኮነን መሰናኽል ምዃን እዩ መሰናኽል ክኾኑ ድማ ኣይደልን ተይተፈለጠኒ ተስአ ኤፊ ኢለዮ ብትሑት ድምፂ ወየ በለኒ ርኢኹምለይ ኪድ ክብሎ ምዃነይ ምስ ፈለጠ ወየ ኢሉኒ ካብዚ ንላዕሊ ታይ ምስክር የድሊ ንክኸድ ምድላዩ ንኤፊ ኪድ ምስ በልክዎ ፈትየኒ እዩ ኪድ ኢለዮ ተይተፈለጠኒ ብኺ ድን ናይ ኪሎ ሜትር ርሕቀት ገይረ ስቕ ኢሉ ኤፊዬ ክትኸድ ስለ ዝደለኻ ኪድ በቃ ግዘኻ ምምቓል ሰልችኒ እዩ ናይ ፍቕሪ ተረፍ መሪሩኒ እዩ ስለዚ ኪድ ኢለዩ ተይፈተኹ ስቕ ኢሉ ስቕ እምበር ኣይከድን ኣይበለን ኤፊ ኢለዮ መሊሰ ወይ መኣዛዋይ እግርኻ ክሳብ ዝቐጥን ተተጓዓስካ ዋላ ክንዳይ ተፍቅረካ ጓል ኣይትረክብን ክብል ተዛሪበዮ መንገዲ ጀሚረ ብጣዕሚ ንዘፍቅሮ ሰብ ኪድ ኢለዮ ጨኪነ ዘይቆረፀ ልበይ ቆሪፀ ይበል ኢኸዮ መቐመጫኣ ዝሓበጠ ጥዋብ ኽረለሚ ዝመሰለ ካብ ተወስዶ ፀኒሓያ ሞ ኪድ ኢለዮ ግና እግሩ ክሳብ ዝቐጥን ተኸደ ክንዳይ ተፍቅሮ ምርካቡ ግና ዘይመስል እዩ ኤፍዬ በቃ ክትኸድ ካብ ደለኻ ክትከድ ካብ ተበገዝካ በቃ ኪድ ቻው።